ፈላሚት ትሕዝቶ መደብና ንኡስ መደብ ፍኖተ ህይወት ክንገብራ ኢና። ክቡራትን ክቡራን ተኸታተልትና፣ ናይ ሎሚ ፍኖተ ህይወትና ብዛዕባ ተውህቦ ዝገልጽ ትሕዝቶ እዩ ዘለዎ። ብሓፈሻ ወለዲ ተውህቦ ደቆም ከመይ ገይሮም ከለልዩ ይኽእሉ? ተውህቦኻ ብንእሽቶኻ ምልላይ ዘለዎ ጽቡቕ ነገርን ከምኡውን ዘለዎ ሃሳይ ጎኑ እንታይ ይመስል? ተውህቦ ንማንም ዝዕደሎ ድዩ ወይ ድማ ንማንም ሰብ ክወሃቦ ዝኽእል ድዩ ወይስ ንፍሉያት ሰባት እዩ ዝወሃቦም? ተውህቦና ንኸለሊ እንታይ ዓይነት ሜላን ጻዕርን ክንጥቀም ኣለና ዝብልን ካልእን ዝተፈላለዩ ሕቶታት ብምምላስ ጋዜጠኛና ሲራክ ወረደ ብኸምዚ ዝስዕብ ኣወሃሂዱ ኣዳልዩልና ኣሎ። ንከታተሎ። ኩሉ ወዲ ሰብ ዝሓልፎ መንገዲ ህይወት ተመሳሳሊ እዩ። መጀመርታ ይውለድ፣ ነቦኡን ኣዲኡን የለሊ፣ ባባ ማማ ብምባል ኣፉ ይኸፍት። ካብዚ ቀጺሉ ብኣርባዕተ መሓውሩ ምኻድ ይጅምር፣ ታተ እውን ይብል። ካብዚ ሓሊፉ እውን ኣባላት ስድራ ቤቱን ጎረባብቱን ከለሊ ይጅምር። ኣእምሮኡ እናሰፍሐ ኣብ ዝኸደሉ ግዜ ኸኣ ምስ ከባቢኡን ደቂ ገዛውቱን ሌላ ክምስርት ይፈትን። ቀጺሉ ምስ መዛንኡ ብምዃን መኣዲ ትምህርቲ ይጅምር። ኣብ ከባቢኡን ገዛውቱን ንዝግበሩ ነገራት ከኣ ብዕምቆት ይምርምር። ንኹሉ ብዕምቆት ድሕሪ ምዕዛብ ግን ብድሌት ውሽጡ ተመሪሑ ኣብ ሓንቲ ንጥፈት ጥራይ ዝያዳ ተገዳስነት የርኢ ወይ ከኣ ናብኣ ክጸቅጥ ይረአ። እዚዩ ኸኣ ተውህቦ ዝበሃል። ተውህቦኻ ወይ ተውህቦኺ እንታይ እዩ ዝብል ሕቶ ንኹሉ ሰብ ክሕተት ዝግብኦ እዩ። ገለን ተውህቦይ ከምዚ ኢሉ ብኡ ከም ዝተዓወተ ክነግረካ ከሎ፣ ገለ ኸኣ ተውህቦይ ከምዚ ነይሩስ ኣነ ግን ኣብ ካልእ ይነጥፍ ኣለኹ ይብለካ። ገለ ካልኦት ድማ ተውህቦ ኣይርድኣንን እዩ፣ ክሳብ ሕጂ ኸኣ ተውህቦይ ኣይፈልጥን እየ ዝብሉ እውን እቶም ዝበዝሑ እዮም። ንምዃኑ ግን ተውህቦ እንታይ እዩ? ንኹሉ ሰብ ዝተዓደለ ድዩ ወይ ኩሉ ሰብ ናይ ገዛእ ርእሱ ተውህቦ ኣለዎ ዶ? ወዘተ ዝብል ሕቶ ግን ብቑዕ መልሲ የድልዮ እዩ። ተውህቦ ማለት ኣብ ሓደ ነገር ወይ ሞያ ጸቒጥካ ናይ ምድሃብ ነገር ወይ ከኣ ክእለትካ ናይ ምውጻእ ዓቕሚ ክህልወካ ምኽኣል እዩ። ተውህቦ ናይ ዝተወሰነ ንጥፈት ወይ ሞያ ክትሰርሕ ክእለት ወይ ብቕዓት ምህላው እዩ። ተውህቦ ኣብ ሓደ ንጥፈት ወይ ስራሕ ዝያዳ ተገዳስነት ክህልወካ ምኽኣል እዩ። ተውህቦ ተለልዮ እምበር ተምጽኦ ኣይኮነን። ተውህቦ ምሳኻ ዝፍጠር እዩ። ሓደ ኣገዳሲ መሰረት ናይ ሕብረተሰብ እዩ ኸኣ ክበሃል ይከኣል። ስለ ዝኾነ ኸኣ ተውህቦ ምስ ወነንካዮ ንምህናጹን ንምሕያሉን ዓቢ ስራሕ የድልዮ። ተውህቦ ሌላን ጉሌላን የብሉን። ንሓደ ቀሪቡ ንሓደ እውን ዝርሕቕ ኣይኮነን። ንኹሉ ሰብ ብማዕረ ዝዕደል ምሳና እውን ዝፍጠር ህያብ እዩ። እቲ ሕቶ ግን ተውህቦኻ ብኣግኡ ዘይምልላይ እዩ። ስድራና ወይ ሕብረተሰብና ተውህቦና ስለ ዘየለለዩልና ወይ ባዕልና ክንፈልዮ ስለ ዘይከኣልና ተውህቦ ዘይብልና ክመስለና ይኽእል እዩ። ምኽንያቱ ንምሕያሉን ንምዕባዩን ግቡእ ክንክን እንተዘይተገይርሉ እቲ ዝድለ ውጽኢት ዘይክህብ ስለ ዝኽእል። ካብዚ ሓሊፉ ግን ተውህቦ ኣብ ዓቐን ክፈላለ ይኽእል እዩ። ናይ ገለ ሰባት ልዑል ክኸውን ከሎ፣ ናይ ገለ ድማ ትሑት ክኸውን ይኽእል እዩ። እቲ ምትሓት ዝብል ኣምር ተውህቦ ሒዝካ ዘይትሰርሓሉ ምስ እትኸውን ዝኽሰት እዩ። በንጻሩ ኸኣ ተውህቦ ክእለት ስለ ዝኾነ፣ እንተ ደኣ ጸቒጥካ ሒዝካዮን ሰሪሕካሉን፣ ጸብለል ዘይብለሉ ምኽንያት የለን። ተውህቦ ኣብ ንኡስ ዕድሜኻ ምስ እተለልዮ እዩ ኣድማዒ ውጽኢት ዝርከቦ። ብዙሕ እውን ክትዓየሉ ስለ ዘኽእለካ፣ ብንኡስካ ተውህቦኻ ምልላይ ኣማራጺ ዘይብሉ ካብ ዝገብሮ ረቋሒ እዩ። ኣብ ንኡስ ዕድሜኻ ግን ዝኣክል ብስለትን ተመክሮን ስለ ዘይብልካ፣ ብገዛእ ርእስኻ ተውህቦኻ ከተለልየሉ እትኽእል መዳይ ጽብብ ዝበለ እዩ። ስለ ዝኾነ ወለዲ እዮም ኣብዚ መዳይ ዝያዳ ሓላፍነት ክስከሙ ዘለዎም። ግንከ ወለዲ ብኸመይ እዮም ተውህቦ ደቆም ከለልዩ ዝኽእሉ? ወለዲ ኮስኮስቲ መጻኢ ውላዶም ስለ ዝኾኑ፣ ኣብ ምልላይ ተውህቦ ደቆም ዕዙዝ ተራ ኣለዎም። ዝያዳ ግዜ ምስ ደቆም ብምጥፋእ ድማ፣ ውላዶም እንታይ እዩ ዝደሊ፣ ኣድህቦኡ እንታይ እዩ፣ ዝንባሌኡ ኣብ ምንታይ እዩ፣ ብቐረባ ክፈልጥዎ ይኽእሉ እዮም። ወለዲ ምስ ደቆም ክፉት ናይ ምብህሃል ባይታ ክፈጥሩ ኣለዎም። ውላዶም ድማ ነዚ ዕድል ተጠቂሙ ድላዩ፣ ሓሳቡ፣ ክእለቱ፣ ዝንባሌኡ ክዛረብ ይኽእል እዩ። ካብዚ ሓሊፎም እውን ወለዲ ሓያል ጎኒ ውላዶም ኣለልዮም ኣብኡ ጸቒጦም ክሰርሕሉ ኣለዎም። እዚ ድማ ብልጫታት ደቆም ኣለልዮም ብምድናቕን ብምትብባዕን እዩ። ብዘይካዚ ንዕኦም ኣብ ዝምልከት ውሳኔታት ከም ዝሳተፉ ምግባር ኣብዚ መዳይ ተመራጺ እዩ። እዚ ኸኣ ወለዲ ተውህቦ ደቆም ኣብ ምልላይን ኣለልዮም ድማ ክሰርሕሉን ሓጋዚ ረቋሒ እዩ። መጀመርታ ወለዲ ከም ሓንቲ ኣብ ቀጻሊ ወላ ምስ ዝተፈላለዩ ሰባት ዲስካስ ንገብራ፣ ወለዲ ናይ ምስትብሃል ምስትውዓል ውላዶም ክገብሩ ክኽእሉ። መጀመርታ ምስትውዓልን ምልላይን። ንስኻ እንታይ እያ? ኣብ ነፍሲ ወከፍ ንጥፈታት ናቶም ምስ መምሃራን ኮንታክት ክህልዎም ኣለዎ። ምክንያቱ ዝበዝሐ ግዜኦም ቆልዑ ኣብ ምንታይ እዮም ዘሕልፍዎም? ምስ ወለዲ፣ ምስ መምሃራን እዮም ዘሕልፍዎ። ካብ መዋእለ ህጻናት ጀሚርና ማለት እዩ። ስለዚ እቶም ወለዲ ምስ መምሃራን ኮንታክት ክህልዎም ኣለዎ። ሳልሳይ ድማ ኮሚኒቲ ቤዝ ኣነባብራ ስለ ዘለና ኸኣ ዝኾነ ኣብቲ ከባቢኻ ዝነብር ዘሎ ኮሚኒቲ ብዛዕባ ውላድካ ክትሓቶ ክትክእል ኣለካ። ቀደም ዘበን እንታይ ነይሩ? እቶም ኣቦ ሓጎታትና ኣቦታትና እንታይ ይገብሩ ነይሮም? ኮሚኒቲ ቤዝ ስለ ዝኣምኑ፣ እምባእ፣ እዚ ወድኻሲ ከምዚ ከምዚ ገይሩ ክብሉኻ ከለዉ ቀልጢፍካ ኢኻ ዋእ ኢልካ ትሰምዖም ማለት እዩ። ወድኻ ከምዚ ከምዚ ባህሪ ኣለዎ፣ ኣብ ከምዚ ተእቲኻ ይሕሸካ ክብሉኻ ከለዉ ስማዕ ነይሩ። ስለዚ እዘን ሰለስተ እዚአን ኣተኣሲርና እንተጌርና፣ ወላዲ ባዕሉ ከለልዎ ኢልና ኣለና። ካልኣይቲ ኸኣ ኣብቲ መምሃራን ዝገብርዎ ንጥፈታት ከኣ ንመምሃራን ኮንታክት ክህልወካ ኣሎ። ሳልሰይቲ ኸኣ ሕብረተሰባዊ ኣቃውማ ስለ ዘለና ከኣ ነቲ ሕብረተሰብ ከኣ ሕቶ ዘልዕሎ ዝብሎ ብዛዕባ ውላድካ ከኣ ናይ ምስማዕ መንፈስ ከኣ ክህልወና ኣለዎ። እዘን ሰለስቲአን እንተጌርናየን እቲ ቆልዓ ኣብ ሓጻር ግዜ ፈሊጥና በቲ ዘልዮ ከነምህሮ ንኽእል ኢና ማለት እዩ። ሓደ ቆልዓ መኣዲ ትምህርቲ ኣሃዱ ኢሉ ክጅምር ከሎ ብቅድመ ትምህርቲ ወይ መዋእለ ህጻናት እዩ ዝፍልም። ኣብዚ ግዜ እዚ ኸኣ ምስ መዛንኡ ክላለን ምስ ዓቕሙ ዝኸይድ መባእታዊ ፍልጠት ብቕልል ዝበለ ኣገባብ ክቐስምን ይረአ እዩ። ኣብዚ ግዜ ኸኣ ባህርያቱ፣ ሓይሉ እንታይ ይመስል እናነጸረ ክኸይድ ይጅምር። ብድሕሪ እዚ ናብ መባእታ ደረጃ ኣብ ዝሰግረሉ ግዜ ኸኣ ብዘጥረዮ ፍልጠትን ተመኩሮን ምስ ጽልዋ መዛንኡ ተደሚሩ ዝያዳ ብመምሃራኑ ዝልለ ኣንፈት ድሌታቱ ክንጸር ይከኣል። ግናኸ ኣየናዩ እቲ ቀንዲ ደረጃ ዕድመ ወለዲ ተውህቦ ደቆም ከለልይሉ ዝግብኦም? ሕጂ ቆልዓ ኣብቲ ናይ መዋእለ ህጻናት ዕድመ ዋላ ኣብቲ ቁልዕነቱ ክውለድ ከሎ ኣብ ከባቢኡ ዘሎ ነገራት እንዳረኣየ እዩ ዝዓቢ። እዚ ግን ናቱ ተውህቦ ደተርማይን ወይ ከዓ ይውስኖ ማለት ኣይኮነን። ልክዕ እቲ ኢንዲፐንደንት ወይ ከዓ ርእሱ ዝኽእለሉ ግዜ ካብ 6 ዓመት ንላዕሊ እዩ ማለት እዩ። ካብቲ መባእታ ቤት ትምህርቲ ደሎን ክሳብ ኣብቲ ቲን ኤጅ ንብሎ ካብ 13 ክሳብ 19 ዕድመ ዘሎ ኣብኡ ናቱ ተውህቦ ከተለልዮ ትኽእል ኢኻ ማለት እዩ። ኣብዚ ዕድመ እዚ ናቱ ተውህቦ ኣለሊኻ ጥራይ ዘይኮነ ክሰርሓሉ ከም ዘለዎን ከተተባብዖ እንድሕር ክኢልካ ኣዝዩ ዕዉት ዝኾነ መጻኢ ትፈጥረሉ ኣለኻ ነቲ ቆልዓ ማለት እዩ፣ ወይ ከዓ ነቲ ውላድካ። ወለዲ ብዝተፈላለየ ሜላታት ተውህቦ ደቆም ከዕብዩን ከሕይሉን ይኽእሉ እዮም። ቀዳማይ፣ ንተውህቦኦም ኣብ ዝሕግዝ ትምህርቲ ከም ዝሳተፉ ብምግባር። ካልኣይ፣ ኣብ ገዝኦምን ብዝቐለለ መንገድን ክረኽብዎ ብዝኽእሉ ነገራት ተጠቂሞም ተውህቦኦም ከደንፍዑ ባይታ ብምፍጣር። ሳልሳይ፣ ርእይቶታት ምሃብ፣ ክዕቀብ ዘለዎ ብልጫታትን ክእረም ዘለዎ ጉድለታትን ብምንጋር ጌጋታቱ ከም ዘውሕድ ብምግባር። ራብዓይ ከኣ፣ ዝተፈላለዩ ዘይዕዉት ፈተነታት ውላድካ ምጽዋርን ድሕሪ ግዜ ክገብሮ ከም ዝኽእል ምሕባርን እዩ። እቲ ተውህቦ ክዓቢ እንተ ደኣ ኮይኑ፣ ሕጂ ቀዲመ ክብለካ ጸኒሐ፣ ምስማዕን ምርኣይን ኢልና ኣለና። ሕጂ ምስማዕን ምርኣይን እንተኢልና፣ እታ ምስማዕ ወጊድና ናይ ምርኣያ፣ ማለት ልክዕ ከም ካሜራ ዝዓይንና ዝረኣያ እቲኣ ስካን ትገብር። እሳ ኸዓ ናይ እታ፣ እንታይ ኢልና፣ ኣእምራዊ ስእሊ ኸዓ እንዳመልአት፣ እንዳመልአት ከዓ ሓይሊ ትፈጥር ኢልና ኣለና። ስለዚ መጀመርታ ተውህቡ ኣላልዮም እንተ ደኣ ኮይኖም፣ ነቲ ኣብ ኣእምሮ ዘሎ ሓይሊ ማእታን ክዓቢ፣ ነዚ ቆልዓ ኣብ ቤት ትምህርታት ብዝያዳ ይገብርዎ እዮም። ከዓ ዝሕይል ከዓ እንታይ እዩ? ዑደት ምፍጣር እዩ ማለት እዩ ንቆልዓ። ከባቢ ክርኢ ኣለዎ። ምስቲ ከባቢ ምርኣይ ከዓ እንታይ እቲ ኤክስፖዠር ኣሎ? ምርኣይ ከዓ እንታይ ይገብሮ መሊሱ? ነቲ ኣእምርኡ ኣእምራዊ ስእሊ ከዓ ይውስኸሉ ማለት እዩ። ኣእምራዊ ስእሊ እንተወሲኹ ከዓ ሓያል እናኾነ መፅእ። ንምሳሌ ኣብነት ንምፃእ እንታይ ክንመፅእ ኢና? ውላድካ ንዓዲ ትኸይድ ተሊኻ፣ ንዓዲ ሒዝካዮ እንተኸይድካ፣ እቲ ሕብረተሰብ ኣቋውምኡን ኣነባብርኡ እንታይ ይመስል እንተርእዩ፣ ብዛዕባኡ ፀገማት ክመፅእ ከሎ እንታይ ክፈትሕ ከም ዝኽእል ክሓስብ እዩ ብንእሽትኡ። ካልኣይ፣ ፋብሪካታት ኣለዋ። ኣብ ትካላት ናይ መንግስቲ ሚኒስትሪ ትምህርቲ ዝገብርዎ ኣሎ። እናኸደ እንተ ኣብ ዝኾነ ትካላዊ እንዳረኣየ እንተኸይዱ፣ ኣሃ፣ ከምዚ ከዓ ግበር እዩ፣ ከምዚ ከዓ ክገብር እየ ክሓስብ ይጅምር እዩ። ምክንያቱ ፃዕዳ ወረቐት ስለ ዝኾነ፣ ኣብቲ ኣእምርኡ እንታይ ኢና ንስእል ዘለና? ኣእምራዊ ስእሊ ንፈጥር ኣለና። ናይ ቴክኖሎጂ፣ ናይ ቅብኣ፣ ናይ ቅርፃ፣ ዝኾነ ምርኢታት ተልዩ ህፃን ከሎ ኣብ ጎንኻ ሒዝካዮ ክትከይድ ኣለካ እቲ ቆልዓ። ከምዚ ኣይምልከቶን እዩ ዝበሃል የለን። ቀንዲ ንዑ ምልከቶ ማለት እዩ። ስለዚ ወለዲ ንውላዶም ኣእምራዊ ስእሊ ክፈጥር እንተ ደኣ ኮይኑ፣ ናብ ዝተፈላለየ ዑደት ኣብ ዝኸድሉ ካብ ጎኖም ክፈልይዎ የብሎምን። እሱ ተገይሮምሉ ጥራይ እዮም ከዓ እቲ ቆልዓ እንታይ ዝኸውን? እቲ ናይ ተውህብኡ ከዓ እንታይ ይኸውን? እንዳተደረዐ እንዳሓየለ ይኸይድ ማለት እዩ። ካብኡ ተበጊሱ እቲ ቆልዓ እንታይ ይኸውን? ዝበለፀ፣ ዝበለፀ እንዳኾነ ይኸይድ ማለት እዩ። እወ፣ ሕጂ ኣብ ዝተፈላለየ፣ ስፔሻሊ ኣብ ናይ ቅብኣ፣ ኣብ ቅርፃ፣ ኣብ ምህዞታት ዝተፈላለዩ ንሪኦም እዞም ንኣሽቱ ቆልዑ፣ ዘይምርድዳእ ምስ ኣቦ ኣደ ይገጥሞም ንሪኦም ዝተፈላለዩ። ገለ ዕድለኛታት ዝኾኑ፣ ሳላ ኣቦይ ከምዚ ኮይነ፣ ሳላ ኣደይ ከምዚ ኮይነ ዝብሉ ኣለዉ። በዛ ኣጋጣሚ እዚኣ መልእኽቲ ኣመሓላልፋ ትደሊ ግን ንቆልዓ የባላሹ፣ ፀገማት ፍጠር፣ ሽግር ከይገበርካ፣ ፕሮብለም ከይፈጠርካ ለውጢ ኣይተምፅን ኢኻ። ስለዚ ንቆልዓ ናውቲ እንተ ኣላሊኻዮ ናቱ ተውህቦ፣ እተን ንብረት ኣብ ቅድሚኡ ከተቐምጠን ኣለካ። ሕጂ ሓበላሽዋይ፣ እቲ ካልኣይ ከዓ ቸንጅ ከምፅእ፣ ሓደ ለውጢ ከምፅእ ማለት እዩ። ስለዚ ንብረት ንቐባእቲ፣ ቀረፅቲ፣ መሃዝቲ፣ ኣብ ናይ ሙዚቃ ዓቕሚ ዘለዎም ሕቶ እንተልዒሎም፣ ነቲ ሕቶኦም ናይ ምምላስ ናይ ወላድን ናይቲ ኮሚኒቲ ኣብቲ ከባቢ ዘሎ ሕቶ እዩ። ስለዚ እዚኣ እንታይ ንበላ? ፈቲኻ ከይፈቲኻ ክትሕግዞ ኣለካ። መጻኢ ሃገር ብህፃናት ስለ ትወሓስ ማለት እዩ። ክትገብራ ኣለካ ማለት እዩ። ወለዲ ተውህቦ ደቆም ብኣግኡ እንተ ደኣ ለልዮም፣ ውላዶም ኣድማዒ እዩ ዝኸውን። ዘለዎ ብልጫ እውን ኣቃሊልካ ዝረአ ኣይኮነን። ናይ 10 ዓመት ጉዕዞኻ ኣብ ሓደ መዓልቲ ከም ምዝዛም እውን ክቑጸር ይከኣል እዩ። እዚ ማለት ተውህቦኻ ብኣግኡ ስለ ዘለለኻ፣ ኣብ ካልእ ሞያታት ግዜኻ ከየጥፋእኻ፣ ኣብ ሞያኻ ጥራይ ከተተኩርን ብዙሕ ከተፍርየሉን ስለ ዝሕግዘካ እዩ። ኣብ ተውህቦኻ ምፍላጥ፣ እሞ ኸዓ ኣብቲ ልክዕ ዕድመ ማለት እቲ ዝበለጸ ነገር እዩ ማለት እዩ፣ እድል እዩ። እቲ ቆልዓ ተውህቦኡ ፈሊጡ ኣብኡ ክሰርሕ ምድላይ ድማ፣ ዝያዳ ንቐጻሊ ከድምዕ ይኽእል እዩ። ዝያዳ ሓድሽ ነገር ክፈጥር ይኽእል እዩ። ኣብኡ ክሰርሕ ይኽእል እዩ ማለት እዩ። ምኽንያቱ እቲ ልክዕ ክትሰርሓሉ ወይ ከዓ ትመሃረሉ ዘለካ ዕድመ ኣብኡ ፈሊጥዎ ስለ ዘሎ እቲ ናቱ ተውህቦ ማለት እዩ። ንዝያዳ ድማ ኣብኡ ኣትዩ ድማ ንኽሰርሓሉ፣ ዝያዳ ኣብኡ ፍልጠት ንኽድልብ ድማ፣ ግዜ ይረክብ ኣሎ ማለት እዩ። ስለዚ ርእሰ ተኣማንነት ይህልዎ፣ ዝያዳ፣ ኣብ ነብሱ፣ ተስፋ፣ ብቐሊሉ ተስፋ ኣይቆርጽን እዩ። ዝገብሮም ነገራት ይፈልጥ እዩ ማለት እዩ። እንታይ ይገብር ኣሎ፣ እንታይ ይሰርሕ ኣሎ ይፈልጥ እዩ። ንኣብ ከባቢኡ ዘሎ ሰባት ወይ ከዓ መዛንኡ ድማ ብኣወንታዊ ነገር ክጸሉ ይኽእል እዩ ማለት እዩ። ንሱ ተውህብኡ ብምልላይ ጥራይ ነቶም መሳትኡ ብጽቡቕ ነገር ክጸልዎም ይኽእል እዩ ማለት እዩ። በንጻሩ ተውህብኡ ዘይተለለየሉ ቆልዓ ኸኣ ብዙሕ ጸገማት ከምጽኣሉ ይኽእል። መጀመርታ ሕጉስ ኣይከውንን። ኣሉታዊ ናይ ባህሪ ለውጢ ከምጽእ እውን ዝለዓለ ተኽእሎ ኣለዎ። እዚ ማለት ሓራቕን መንጸርጸርን ክኸውን ይኽእል። ብምሉእ ኣድህቦ ኣብ ካልእ ሞያ ኣድማዒ ስራሕ ክሰርሕ ኣይክእልን። ሸለልትነት እውን የማዕብል። ካብዚ ሓሊፉ እውን ኣብ ዘይድልየቱ ይሰርሕ ስለ ዘሎ ንወለዲ ደስ ከየብል ህልኸኛ ክኸውን ይኽእል። ኣብ ርእሲ እዚ እውን ሓድሽ ነገር ክፈጥር ዓቕሚ ይውሕዶ። እወ፣ ሕጂ እሳ ኣብ ሓጻር ግዜ እንተኢልናያ፣ ተውህብኡ ከለሊ ኩሉ ይፍትን። ንምሳሌ ኣብነት እንታይ ንሓዛ? ኣብ ኤርትራ ዕዉታት ኣለዉና፣ ናይ ዝተፈላለዩ ቀባእቲ፣ ተመራመርቲ፣ ጎየይቲ፣ ሓንበስቲ፣ ብሽክለታ ንበሎ፣ ብኩሉ ነገር ኣለዉና ምሽ? ሕጂ ተውህብኡ ዘይላሊ ሰብ እንታይ ይኸውን? ጉያ ኣላ እንተልካያ ኩሉ ጎይ፣ ምሕንባስ ኣላ እንተልካ ኩሉ ሕንብስ ማለት እዩ። ስለዚ ከምዚ መኣዝኑ ዘጥፍአት ኮምፓስ ኮይኑ ናብ የማን ጸጋም ክብል ይሕልፎ ማለት እዩ። እዚ ኸኣ ነቲ ግዜ እንታይ ይገብረልካ? ይመጠልካ። ነቲ ህይወት እንታይ ይገብሮ? ይመጦ። ነቲ ባጀት እንታይ ይገብሮ? ይዕብዮ። ስለዚ እንታይ ኮንካ ኣለኻ? ወላዲ ተሸጊሩ ኣሎ፣ ኮሚኒቲ ይሽገር ኣሎ። ስለዚ እታ ናይ ምልላይ ብጣዕሚ ኣገዳሲት እያ። እቲ ዘይላለየ ኸኣ እዛ ዝብለካ ዘለኹ ህይወት ከኣ ትኸውን ማለት እዩ። ስለዚ ናይ ምልላይ ሓላፍነት ከኣ ናይ ኩሉ ሕብረተሰብ እዩ ማለት እዩ። ምክንያቱ ረብሓ ናይቲ ሃገር ስለ ዝኾነ ነፍሲ ወከፍ ኣብቲ ኮሚኒቲ ዘሎ እንታይ ክገብር ኣለዎ? ዋእ ወድኻ ከምዚ እዩ፣ ዋእ እዚኣ ረእዮ ኩነታት ሙዚቃ ሓይሊ ኣለዎ ክብለካ ኣለዎ። ዋእ ወድኻ ጎያይ ክጻወት ርኢናዮ ኣለና እሞ ኣብ ስፖርት እስከ እትዎ፣ ኣብዚ ግራስሩት እትዎ። ወድኻ ኣብ ከምዚ ገለ ኢሉሲ ነቲ ኮሚኒቲ እዩ ዝተኣሰረ ማለት እዩ። ንወላዲ ጥራይ ኣይኮነን ማለት እዩ። እዚኣ ኣተኪርና ክንሕዛ ዘለና መኣዝኖም ዘይፈልጡ ቆልዑ፣ ተውህቦኦም ዘይለልዩ ናትና ድኻም ኣላ ማለት እዩ። ምንጋር ከምቲ ናይ ቀደም ኣቦታትና ዝገብሮ፣ ወድኻ ዝተብለሉ ኢኻ እስከ ከምዚ ሓያል እዩ፣ ጓልካ ዝተብለላ እስከ ከምዚ ትኩርቲ እያ እንዳበልና ክንገብሮ ኣለና። ሕጂ እንታይ ይብለልካ? እታ ስሉሳዊ ማለት እዩ። መምህር፣ ወላዲ፣ ኮሚኒቲ ቤዝ፣ እዚኦም ሰለስቲኦም ተኣሳሲሮም እዮም ኣብ ማእኸል ነቲ ቆልዓ ሰንተር ገይሮም ሆቢ ናቱ ከለልዩ ዘለዎም ወይ ከዓ ተውህብኡ ከለልዩ ዘለዎም ማለት እዩ። ሳንተ ጌርና እናረኣና እዞም ቆልዑ ኩሎም ብሉፃት እዮም። ተውህቦ ሂብና እንዲ ንኩላትና እኮ ኢኳል ገይሩ ዓዲልና ኣሎ። ሕጂ ናይ ምጥቃም ተኽእሎ ከዓ ትሕይል ማለት እዩ፣ ከማን እንተኾይና ማለት እዩ። ኣብ ገለ ኣጋጣሚ ከም እንዕዘቦ ወለዲ መጻኢ ውላዶም ንምጽባቕ ተባሂሉ ብዘይ ኣፍልጦ ሕልምታት ደቆም ይጨውዮም። በዚ ኸኣ ውላዶም ካልእ ድልየትን ተውህቦን እናሃለዎ ኣብቲ ንሶም ጥራይ ዝመረጹሉ ሞያ ወይ ትምህርቲ ከእትውዎ ይረኣዩ እዮም። ብሓፈሻ ግን ንውላድካ ኣብ ዘይተውህቦ ምእታው እንታይ ሳዕቤን ኣለዎ? ሕጂ እታ ቀዲመ ክብላ ዝጸናሕኩ እቲ ኮሚኒቲ ቤዝ እንድያ እሳ እታ ሕቶ ተምጽእ ዘላ እዚኣ፣ እታ ቀንዲ መሰረት ኣብዚኣ እያ እታ ሕመረት ናታ ዘላ እንታይ እያ? ቅድሚ ተውህቦ ምዝራብና ብኮለጃት እሞ ንዛረብ። ኣብ ኮለጃት እንታይ ይግበር? እታ ሕቶ ኣብታ ንእስነት ስለ ዘይተፈጥረት እታ ተውህቦ እያ። ውላድካ እዚ ኩሉ ጉዕዞ ከይዱ ጸኒሑ ሳዋ ምስ ከደ፣ ኣብ ሳዋ ምስ ከደ ማትሪክ ምስ መጸ ናይ ታሕጓስ ቀሊል ነገር ኣይኮነን። ብቴሌፎን ተደዊሉ ሽዑ እንታይ ተመረጽኩ ሕሸኒ ከይተረፈ ሕቶ ሓትት እቲ ተማሃራይ። እዚ ክሓቶ ይግብኦን እዩ። ምክንያቱ እታ ዘይምልላይ እያ እዛ ተምጻእ ዘላ እዚኣ ሕጂ። ካብ ህፃኑ ስለ ዘይተለለየት እንታይ ይብል? ንወለዲ ከይተረፈ እንኳን ውከስ ኣሎ ርኣይ። He's mature። እኹል ከሎ እኳ እዩ ንወላዲ ዝሓት ዘሎ። እዚ ሕጂ ኣብ ታሕቲ ኣብታ ህፃኑ ከሎ ተውህብኡ ዘይምልላይ ናበይ ኣምፂኣታ? ኮሌጅ ክኣቱስ ኣብ ሳዋ ኮይኑ ከዓ እንታይ ይብለካ? ኣነስ እንታይ ተመረፅኩ ሕሸኒ? ናብ ስድራ ቤት ከዓ ዲፐንድ ገብራ። ስድራ ቤት ከዓ እንታይ ይብሎ? ሕጂ ንዓና ኣነ ክንደይ ዝገጠመኒ ከምኡ ኣሎ። ማትስ ከመይ ኢኻ? ፊዚክስ ከመይ ኢኻ? ሳይንስ ስትሪም ዲ ክመርፅ ዋላ ኣርት ሽዑ ኮንሲል ትገብሮ። ግን እዚ በይ ክኾን ነይሮ ኣብቲ መዋእለ ህፃናት ንእሽተይ ከሎ ወለድን ኮሚኒቲ ዘላልይዎ እዚ ባዕሉ ድወስኖ እቲ ሰብ። ሓንቲ እዚኣ። እቶም ንኣሽቱ ከዓ እዛ ሕጂ ካልኣይቲ ከዓ ትብላ ፀኒሓ ከዓ ገሊኦም እንታይ ይብሉ? እቲ ናይ መዘና ከዓ ፀገም ኣለዎ ናይ ገዛ ርእሱ። እንታይ ይገብሩ ናይ መዘና? ኣነ ኣብዚ ኣትየ ኣለኹ ሙዚቃ መሃር ኣለኹ እባ ምሳይ እቶ ብሎ ታሕሊ። ከም ዘለዋ ኸይድ። ሕጂ እታ ተውህቦ ዘላ ናይቶም ክልተ ሰባት ዘለዎም መዛኑ ዝተፈላለየ እየን። ግን ስለ ዝበሎ ኸይዱ ዓርኩ ኮይኑ ኸይዱ። እቲ ዕዉት ኸውን፣ እቲ ዕዉት ኣይከውን። ሓንቲ ወላዲ ኸዓ እንታይ ይብል? ወዲ መነሽም እኮ ኮምፒውተር ኢንጂነር ኣትዩ ኣሎ። ንስኻ ኸዓ ኮምፒውተር ኢንጂነር እቶ ብላ ኮለጃት እዚኣ። ኣብቶም ንኣሽቱ ኸዓ እንታይ ይገብሩ? ሙዚቃ መሃሩ ኣለዉ ምስ ተባሃለ፣ ኩሎም ሙዚቃ መሃሩ፣ ወድና ኸዓ እሞ ክንደይ ይኸፍሉ ኣለዉ? 300። በቃ ኺድ ሙዚቃ ተማሃር። መውዓሊ ኸማን ይኾኖ። እታ ትግርኛ ርኣያ። መውዓሊ ትብል ኣብ ተውህቦ ኣይትግባእን እያ። መውዓሊ፣ እዚ ርእሲ ደኣ እሞ ጻዕዳ ወረቐት እንደሎ፣ እንታይ ከተውዕለሉ ኣላ እዚ ደኣ? ክዘርኣሉ ኣለካ እምበር ኣብኡ። ስለዚ መውዓሊ ክኾኖ ዝበሃል ዘረባ ኣይሰርሕን እዩ። ስለዚ ነቲ ቆልዓ እቲ እምሩ ጻዕዳ ወረቐት ስለ ዘሎ ነቲ ጻዕዳ ወረቐት ኢኻ ትጽሕፍ ዘለካ። እንታይ ክትጽሕፈሉ ኸዓ ናትካ እዩ ዝምርኮስ ማለት እዩ። ውሽጡ መሰንበብካ ኢኻ ነቲ ቆልዓ ኸዓ እንታይ ከም ትጽሕፈሉ ትፈልጥ ማለት እዩ። ስለዚ እዚአን ብጣዕሚ ተናገደስቲ ማለት እዩ። ካብ ንእሽተይካ ካልቲቬት ከይገበርካ ኣብ ኮሌጃት ምእታው ክትገብር ከላ እዚ ኩሉ ሳፈር ዲስሚሳል ዋላ ኣብቲ ጥበቡ ዘይምፍላጥ ልክዕ ማእዝንካ ክትፈልጥ ኣለካ ማለት እዩ። ዓርከይ ኣትዩ ኢልካ ዘእቱ የብልካን ወይ ከባቢ ርኢኻ ዘእቱ የብልካን። ሓፀረለይ መንገዲ ገለ ዝበሃል የለን። ስለዚ ብንእስነትካ እትህነፅ ዘላ ኢማጂኔሽን ኣእምሮ ስእሊ ንብላ ዘለና ካልኣይ ከዓ ተውህቦ እታ መሰረታዊት ኣብ መቐይሮ ናይ ህይወትካ ሙሉእ እያ። ዳስዋ እዩ ሳፈር ዝገብር ሰብ እንታይ ይብል? እቲ መጀመርታ ምርጫ ዝወሰድካ ኣብ ታሕቲ ንእሽተይ ከለኻ እዩ ዝውስነልካ ኣብቲ ዲስኒ መወዳእታ። ንስኻ መን እዮም ዝገብሩልካ? መምሃራን፣ ኮሚኒቲ፣ ወላዲኻ ዘሎ ኣብ መንጎኡ ኾንካ ንስኻ ጥራይ ኢኻ ትሃንፃ ማለት እዩ። እዚኣ ናይ ምምላእ ናይ ኩሉ ማለት እዩ። ንስኻ ውትብትበካ። ሕጂ ታና ዘለና መሲልካ እቶም ዘለለዩ ምሽ ግዜኦም ሓፂር እዩ። ኣብ ሓፀር ግዜ ነቲ ደለይዎ ረኺቦም ዕዉታት ኮይኖም ኣብ ህይወቶም መቐይሮ ገብሩ ኢልና ኣለና። እቲኦም ከ ብኣንፃራ ግዜ ጎዲልዎም ኣሎ። ህይወቶም ስቴብል ኣይኮነን። ኣብ መወዳእታ ከዓ ትሸቶኦም ከይሃረሙ ከዓ ኣብ ዕንክሊል ይሕልፍዎ። ንዓ ክደልይዋ እንታ ሞይኦም ክረኽቡ ዕድመ ኸይድ ሽዑ ብጣዕሳ ትነብር ጥራይ እንታይ ትብል ዋይ ትዘለልዮ እስከምዚ ነይሩ ስድራ ቤተይ ከምዚ ዝገብሩ ትብል እንታይ ህይወትካ እንታይ ትኸውን ኣብ ዕንክሊል ትሓልፍ ማለት እዩ። ከም ሕብረተሰብ ከም ዝሰረቱ ኣነባብራ ስለ ዘለና መምሃራን ይኹን ሕብረተሰብ ኣብ ምልላይ ተውህቦ ውላድ ዓቢ ተራ ክጻወቱ ይኽእሉ እዮም። ካብዚ ዝዓበየን ዝተፈለየን ተራ ግን ናይ ወለዲ ምዃኑ እዩ ዝግለጽ። ኣብ መወዳእታ ክብሎ ዝደሊ ንወለዲ ማለት እዩ። ብዝያዳ ተውህቦ ናይ ደቆም ኣለልዮም ኣብኡ ንኽሰርሑ ዓቢ ተራ ኣለዎም ኢልና። ስለዚ እቲ ናይ ምብሃል ክእለት፣ እቲ ናይ ምብሃል ኢሂን ሚሂን ምስ ደቅኻ፣ ወለዲ ምስ ደቆም ኢሂን ሚሂን ናይ ምብሃል ክእለት ኣዝዩ እንድሕር ዓብዩ ድማ ዝያዳ እቲ ቆልዓ ምስቲ ቆልዓ ተሕልፎ ግዜ እንድሕር ትፈልጥ ኣለኻ ኮይንካ ነቲ ቆልዓ ክትሰምዖ ትኽእል ኢኻ። እንታይ እዩ ተውህቦታቱ ክትፈልጥ ትኽእል ኢኻ። ስለዚ ነዚ ኩሉ ክንብሎ ዝጸናሕና ዝጠምሮ ሓደ ነገር እቲ ናይ ኢሂን ሚሂን ወይ ከዓ ናይ ምብሃል ነገር እዩ ማለት እዩ። ኣብ ሕብረተሰብና ዝያዳ በቲ ንስኻ ትደልዮ፣ በቲ እቲ ወላዲ ዝደልዮ እምበር በቲ እቲ ህፃን ዝደልዮ ወይ ከዓ እቲ ቆልዓ ዝደልዮ ኣይከዱን እዮም ሓንሳብ ማለት እዩ። ስለዚ እዚ ጉዳያት እዚ ኣዝዩ ዘሰክፍ ነገር እዩ። ነቲ ውላድካ ክሰምዖ ብዝያዳ ድማ ንቐጻሊ ከድምዕን እቲ ስራሕ ድማ ፍረ ንክህልዎን እቲ ነቲ ቆልዓ እቲ ዝደልዮ ነገር ኣብቲ ዝደልዮ ነገር ክኣቱ ምግባር እዩ ማለት እዩ።